زي كابس قلتنا نسمعو ملغتي بحاونا بول كيت ديفيس زتم حلالفة زدنق ملغتيو بول كيت ديفيس دحرتي كابويتاز تقبلو نهرا يالوطي أم مصحف قدس ركبو أسيوم زقرهم تنبيتات بزعبا ممسا منقست أملاخ كريهم جميرو خمزلو ينقرنا قويتا يسوس بأكل أبزي مدري مزيو أب حانت هاجر أب حانت ختما أبزي فانداوي تكوف كم زبلن نملا مدري دما مسمر عطو خوينو كم زغزي يحبرنا له كم معرق ملك صدق أب تحتي تنقص نقستاتن ليك كهناتن زوانه قويتا يسوس خوينوم كم منقستن كم كهناتن خوينوم زعيو سبات كم زلوون بكلتي يحبرنا له زلو أكايدا بيت خريستيانون كم زغير كالد سماياوي أكايدا يمص كم زلو دما يحبرنا له هيوتنا منفساونتنا زغير دما نزي عبي تسفازي مالت ممصا منغست أملاخ بحد الشرعيان تمامتن كنرئي كنجمر كم زلنا يزحبرنا مبار كابز قتلنا قدماي كفال نيزي دنك ملغتي بحبار كوينا نسمعيو. That okay, now the Lord is functioning in a more pronounced way as the Melchizedek, and we are beginning to function in that order. That changes my perspective of how I see these things. If I know the Lord is literally going to rule this planet, literally sitting on a literal throne in a literal city, in a literal nation, then that changes how I view my perspective as in preparation and how we pray even in Omega prayer. All of these things work into. زحجز حفاظ له مصحف كابتم قدم حجي صحفكم كلهم مصحفتي زلعله صلوا كلوا يخيلو يزبل كلهم مصحفتي صلوا غيرهم كونو تسفا يغبر زاني حجي مصحف كن بزعبا كيداناتيا عميقا قطعتو أبسخا بقنعنا خنقركم كل تقويتا أبز قداي زي زهبني مبرهتات أستاذ 209 زخون قصات نخلو أبز مصحف صحفي يرلخو سلازي بسقا استتغتغت حابتام تحستو زلوا مصحفيا إذا مصحف كم زولكم بزعبا كيداناتيا كوفنانتس أتي أزي زدنق كفال نايزا مصحفي لزحسبو أتي بزعبا ناي داويت كيدان زقلت كفاليو إزغا مستي ممتع منقستي أملاخن محداس جنة يدنن زتها هازيو بزدما بحقوس إنها سراسور كيه كسرحك أني مانيحتو نعمتات ناب كلهم توم نايبولي كيدان نبيات بمخاد أتي ناي منقستي زمن كمي كم زمسل نزهابو تنبيتاو سئلن مقلاتني كريوز دلن هيره بزعبو حجي كزاربي قويتاقا بزعبا سئلي نايزا منقستي زيا كقلتس عقمي كم زهابني يسمعني زلو إزي الزمن نايزا منقستي أزيو زقرم حقنيان دنكنيو اتعاق من حيلن نايزوم تنبيتاوين دقصتات كتريو كلها أبتم كم ماينور بروفيتس مالت ناشتو نبيات تبايلو مزوعو كم بعل ميكياس تصفونياس النهومن زركبو دقصتاتهم أبزوم ناشتو نبيات تبايلو مزوعو أبقوم زركب تنبيتات أزيو زستنكريو ناشتو نبيات دا تبايلو منبر اتينسوم زهابو تنبيتات كابتم عبيت نبيات سبالو كم إرميحسن هزكيلن زين استنبيتات يوم هيبهم مصحفتهم داين نيشن منبر اتي زوم ناشتو نبيات زهابو تنبيتات أزيو زدنقيو
كم تنبيت إيلن تنبيت آموزن حجترينا أزيوم ناشتو وحدات معرفات زلوهم مصحفتيهم أتوم أبزوم مصحفتي زلو تنبيتاتكن بزعبات زمت زلو زمن انتاي كم زمسل زنقر نتصر سلاوي ندفيهم زهبنا كلهم كا قويتا أبز مدرزي ماتيو كم زغزء زي كحد نقر مخانيهم زرئينا إذا حجي مسبيتي إيمي بحبار كوينا نصحفا زلنا مصحف أنوكوا تناتي كفل كلتا ربعي ودي يلخو قويتا كمزي جيرو نقول زاقحو يهبن سلزولها عزي زمسكن بتعمي باهيو أبيلن زلو مغنياتو نزازلنا ساعات زحبريو كمون نتي اتمنفس نحد هزبي مانتي كدالو نزلو برتع صحق دما يملكتيو نزي حد غزي اب حد تمكرو رئيو يفلط ايه حد غزي اب قداماي قرنطوس معراف كلته عميق كاتون كصنعني جميره ازخا تردي برغص حد استحب نجر هلو أم مصحف قدس زلو هيمسي جن كوصو زلوهم مجلاتاتن كبرهو زلوهم عزيوم عمقت نجراتنا له أزوم استحتمو مجلاتات ويدما استحصو ويدما استحبو مجلاتات نحد قوجل هزبي تقليش أمولومن تخفيت أمولومن له نزوم هزبي استخفت لهم كا نعوم نمدلاو أبز قبر زلو أزيو فلوي سرحن عيونيم زوم هزبها اتم تسرقت من قدي اتم معرخت مرعوي زخنو هزبيهم زوم هزب زيهم حدا نقرر كخونيهم زدالو زلو حانتي مستي مرعوي تحبر ناي ريمنانت برايد مالت نابحنتي بصقا ترف حريتي زخنت مرعت نمخان زدالو زلو عيو نازي زدقف تقص تدليهم أبو أب قداماي قرنطوس معرف كلت لكم كم زيب لنا قناخ كم تزي صحوف إذا عيني زي رأيهتو إذنخا زي سمعتو أبلب بسبب ما زي تحسبه أملاخ نوتم زفقرو أدالو لهم يبلنا شعوب دحريوخا أزوما مصحف قدس له حبوات مقلاصاتن مستراتن كمي بتي منفس مقلاص كبرو همزلوم ينقرنا اتتقسي كأتسيلو كمزي بلنا اتمنفس قنا مع مقام لخوكا خيترفه نخلو يمرمر يمو نعنا أملاخ منفس غيرو قلتسلنا اتبو زولو منفس انتزي كوينوس أبسب زلو نجار زفلتك انتواي سبيو كمون منفس أملاخ انتزي كوينوس نتي أب أملاخ زلو حدوكا زفطو يلبون يبلنا سلازي اتي منفس أملاخ نتي أب لب أبو زلو نجاري مرمرهلو زغا أب رأي يوحنس معرف شمون تزلو نتي سبعي محتم سفتحو أب سمايون أستات فرقا ساعات زاكل سغتها خونه زبلو ززامديو سلازي اتي منفس أملاخ نتي أب لب أبو زلو نجر نامر مرة نتي عيني زي رأيتو إذنها زي سمعتو أب لب سبد ما زي تحسبه أملاخ ناتهم زفقرو زبدالو لهم نقراتيو سيحيبو زمتسألنا زلو كأتسيلون تتغسي كمزي بلنا نحنا خا منفساو نقر مس منفساوي إنا سما معنا منفس قدس بزمهرلو قالنبر
ጥበብ ሰብ ብዝመረሉ ቃል ኣይኮንናን ንዛረብ ዘለና ይብለና ነቲ ኣብ ኣምላኽ ዘሎ ሓሳባት ንሕና ብመንፈሳዊ ቃላት ጌርና ብምንባይ ናብ ዝጭበጥ ነገር ኢና ነምጽኦ ስለዚ ኣነ ቅድሚ ገለ ዓመታት ነዝርኤ ስለምንታይ በዚ መንገዲ ዝኾይኑ ኢለ ሓቲተ ምኽንያቱ እቲ ሰብኣይ ማሕተም ዝተፈትሐ ኣብ ሰማይ ስቕታ ኮይኑ እዩ ዝብለና ሓደ ኣዝዩ ኣገዳሲ ነገር ክሳዕቲ ምድብ ግዚኡ ዝመጽእ ክግለጽ ይኹን ክኽፈት ኣይተፈቕደን ነይሩ እዚ ኸኣ መታን ከይባላሾን ከይረክስን እዩ ክሳዕቲ ምድብ ግዚኡ ዝመጽእ ተሓቢኡን ተዓጽዩን ተዓቂቡን ጸኒሑ በዚ ድማ ሓቲተ ኣቦ ኸኣ ተዛሪብኒ ኣቦ ንወዱ ሓንቲ ንዕኡ ትበቅዕ መርዓት ኣዳልዩ ክህቦ ባህጊ ከም ዘለዎ እዩ ነጊርኒ እዛ ዘረባ ንዓይ ብጣዕሚ እያ ጸላዊት ነይራ ናይ ኣቦ ባህጊ ንወዱ ትበቅዕ መርዓት ምርኣዩ ሕሰብዎ እሞ እቲ ክብደት ናይ ዘረባ እዚ ይስማዓኒ ዘሎ እዚ ንኣትዎ ዘለና ነገር ኣቃሊልና ብሸለልትነት ክንሪኦ ዘይብልና እኳ ደኣ ብኣኽብሮት ብስነ ስርዓትን ጥንቁቕ ተወፋይነትን ክንሪኦ ዘለና ነገር እዩ ምኽንያቱ እዚ መደብ እዚ ነታ ምስቲ ገንሸል ኣምላኽ ኣብ ዙፋኑ ኮፍ ትብልን ንኹላ ምድሪ ድማ ምስኡ ኮይና ትገዝእን መርዓት ከም ትዳሎ ዝገብር ዘሎ ዕዮ እዩ ሓደ ዕዮ ድማ ኣለና ነዚ ኩሉ ዝሕብር ትንቢታውያን ርእስታትን መብርሂታትን ናብ ዝለዕለ መድረኽ ከነምጽኦ ኣለና ሽዑ ኸኣ ጐይታ ነቲ ኣብ ወለዶታት ዘይተረእየ ንሓደ ህዝቢ ብሓባር ክልውጦምን ክቕይሮምን እዩ እዚኦም ከዓ እቶም ሞት ዘይጥዕሙ እዮም ክኾኑ 4 ነጥቢ እስከ ኽጽል ሕጂ ነቲ ክብደትን ኣገዳስነትን ድሮ ስምዓኒ ጀሚሩ ኣሎ ተስፋ ኸኣ ይገብር ኣብ መጽሓፍትናን መልእኽትናን ነቲ ኣገዳሲ ዋና ነገር ብትኽክለኛ መንገዲ ክንገልጾ ነቲ ዕቱብነት ናይዚ ጉዳይ ብትኽክለኛ መንገዲ ክንገልጾ ተስፋ ይገብር ኣብ ተመሳሳሊ ግዜ ኸኣ ነቲ ዓብይ ትጽቢትን ዓብይ ተስፋን ክንገልጾ ተስፋ ይገብር ሓደ ኩሉ ሰብ ብሃንቆውታ ጽበዮ ዘሎ ነገር ከም ዘሎ ይስማዓካ እዩ ዋው እቲ ንኣሽዓት ዓመታት ዝተተንበየ ነገር ሕጂ ክፍጸም እዩ ኣብቲ ዞም ትንቢታት ዝፍጸምሉ ግዜ ከም ዘለና ኸኣ ርእሰ ተኣማንነት ኣለና ነዚ ኸኣ እኹል መርትዖታት ኣለና ሕጂ ኸኣ ይጽሊ ኣለኹ ክቡር ጐይታ ንልባትና ብፍርሃትካን ድንቅኻን ምልኣዮ ነቲ ጸላኢ ኣብዛ ናይ መወዳእታ ዘመን ቤተ ክርስቲያን ከምጽኦ ዝደሊ ዘሎ ናይ ድኻም ናይ ጽልኣት ናይ ስንፍናን ሕምቀትን መቃውሕ ካብ ልዕሌና ክስበር ከሎ ክስምዓና ይጽሊ መንፈስ ቅዱስ ነቲ መርዓዊ ትበቅዕ መርዓት ኮይና ኽነዳሎ ርዳእና ሓገዘና እዛ መርዓት ከዓ ነቲ ካብ ቅድሚ ምስራት ዓለም ዝተሓረገ ገንሸል ኣምላኽ ትበቅዕ መርዓት እያ ከምኡ ዝብለና መጽሓፍ ቅዱስ ኣብ ራእየ ዮሐንስ ምዕራፍ 5 ከምዚ ይብለና ርኤኹ ድማ ኣብ ዙርያ እቲ ዝፋንን እቶም 4 እንስሳን እቶም ሽማግሌታትን ከዓ
ድምፂ ብዙሓት መላእኽቲ ሰማዕኹ ቁጽሮም ድማ ኣእላፍ ግዜ ኣእላፍ ኣሻሕ ግዜ ኣሻሕ እዩ ዓው ብዝበለ ድምፂ ከዓ እቲ ተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ በሉ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቱን ዘሎ ዘበለ ኩሉውን በረኸትን ክብርን ግርማን ስልጣንን ንዘለዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኹ እቶም 4 እንስሳ ከዓ ኣሜን በሉ እቶም ሽማግሌታት እውን ፍግም ኢሎም ሰገዱ እዩ ዝብለና ስለዚ ሕጂ ኩሉ ሰማዩ ዘምልኾ ዘሎ እቶም 4 እንስሳ ከዓ ሌትን መዓልትን ብዘይ ምቁራጽዮም ቅዱስ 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 ዝብልዎ እቲ ብዚ ከም ነጥቢ ክንሪኦ ደለይ ዘለኹ እዚ ከዓ ብዛዕባ እቲ ክህልወና ዘለዎ ስእሊ ጫፍ ነገር ከርእየናን ከትሕዘናን ተስፋ ይገብር ምክንያቱ ገለገለ ካብኡ ብሰንኪ ዘይምፍላጥ ብሰንኪ ሃይማኖት ብሰንኪ ጥበራን ምትላልን ብሰንኪ ክሕደት እምነት ማለት ምዕላው ካብ ኣምላኽ ካብ ግዜ ናብ ግዜ ትርጉሙ ናጠፈ እዩ መጺኡ ኣብዚ መጺእ ክነግረኩም ዝደሊ ግን እግዚኣብሔር ኣምላኽ ናይ ምሕዳስ ኣምላኽ እዩ ናብዚ ርእስቲ እዚ ድማ ክሓልፍ ደለይ ዘለኹ ሎ መዓልቲ ኣብ ልዕሊ እዚ መሰረት እዚ ሕጂ ካንፀ ሕጂ ግን ብኣድናቆት ናይ ኣምላኽ መሊአ ዘለኹ ኣብ ልዕሊ እዚ መሰረት እዚ ከዓ ካንፀ ነዞም ህዝቢ ተዋሂቡ ዘሎ ኣዝዩ ዘስተንክር ሓለፋ መታን ተመቐልቲ ክንከውን ንኹሉቲ ክብሪ ኣምላኽ ክንርኢ ዝኽልክለና ዝነበረ ኩሉ ጾር ሰኸም ኣቓልቦና ዝወስድ ነገር ንዓና ናብ ድሕሪት ዝስሕበናን ዘደናግረናን ኩሉ ዓለታዊ ነገር ካብ ህይወትና ከነወግድ ድልዋት ኢና ሐዋርያ ጳውሎስ ከምኡ ዝብል ነይሩ እቲ ካብ ጽልማትሲ ብርሃን ይብራህ ዝበለ ኣምላኽ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ክርስቶስ ኣብ ልብና ኣብርሆ ይብለና ካልኣይ ቆሮንቶስ ምዕራፍ 4:6 ንብርሃን ፍልጠት ናይ ኣምላኽ ንብርሃን ፍልጠት ናይዚ ንነብሮ ዘለና ግዜ እሺ እሞ ክጅምር ኣብታ ዘኢስራኤል ፓራዳይም ትብል መጽሓፈይ ክጽሕፍ ከለኹ ብጣዕሚ ብዙሕ ሰዓታት ምስ ጎይታ ግዜ ኣሕሊፈ ኣብዚ መስርሕ እዚ ከዓ እቲ ዘለኒ ኣረኣእያ ፍጹም እዩ ተቐይሩ ናይ ኣረኣእያ ለውጢ እዩ ነይሩ እቶም ጥቕስታት እኮ ኣይተቐየሩን ኣብኦም ዘለኒ ኣረኣእያ ግን ፍጹም እዩ ተለዊጡ እዚ ብደቂቕ ክንሪኦ ኢና እቲ ሕጂ ነዞም ጥቕስታት ኣሕሊፈ ዝሪእየሉ ዘለኹ መነጽር ተቐይሩ በዚ ሓድሽ መነጽር ገይረ ክሪኦም ጀመርኩ እቲ ዘለኒ ኣረኣእያን ኣጠማምታን ፍጹም እዩ ተቐይሩ እዚ ንሐዋርያ ጴጥሮስ ኣብ ናሕሲ ኮይኑ እናጸለየ ኣካጢምዎ ነይሩ እዩ ሐዋርያ ጴጥሮስ ነቲ ጽሑፍ ማለት ነቲ መጽሓፍ ቅዱስ ዝብሎ ኩሉ ይፈልጦ እዩ ጎይታ ግን ንረኣዩ ቀይርዎ ነቲ ኣብ ኦሪት ዘሌዋውያን ምዕራፍ 11 ዘለዉ ትእዛዛት ማለት እዚኦም እንስሳታት ኣይትብልዕዎም ርኩሳት እዮም ንዝብል ጥቕሲ
ጽቡቕ ገይሩ ይፈልጦ እዩ ጎይታ ግን ኣረኣዩ ቀይርዎ ኣብ ግብረ ሐዋርያት ምዕራፍ 10 ከምዚ ይብለና ጴጥሮስ ብሳድሰይቲ ሰዓት ኣቢሉ ክጽሊ ናብ ናሕሲ ደይበ ሽዑ ጠሚዩ ክበልዕ ደለየ ከዳልውሉ ከለዉ ኸዓ ተመሰጠ ሰማይ ተኸፊቱ ኣቕሓ ኸዓ ከም ዓብዪ ክዳን ብኣርባዕተ ማዕዝኑ ተትሒዙ ወረድ ኣብ ምድሪ እውን ክበጽሕ ከሎ ረአየ ኣብኡ ኸዓ 4 መሓውር ዘለዎም ኩሎምን ኣብ ምድሪ ለመም ዝብሉን ኣዕዋፍ ሰማይን ነበሩ እሞ ጴጥሮስ ተንስእ ሓሪድካ ብላዕ ዝብል ድምፂ መጽኦ ጴጥሮስ ግና ጎይታይ ርኩስን ዘፈንፍን ዘበለን እኳ በሊዐ ይፍልጥኒ እሞ ኣይከውን እዩ በለ ከም ብሓድሽ ድማ ካልኣይ ግዜ ነቲ ኣምላኽ ዘንጽሖ ንስኻ ይተርክሶ ዝብል ድምፂ መጽኦ እዚ 3 ሰዓት ኾነ ብኡ ኸዓ እቲ ቕሓ ናብ ሰማይ ተወስደ እዩ ዝብለና ነዚ ምስራይ ሐዋርያ ጴጥሮስ ኣረኣዩ ፍጹም ተቐይሩ ሃንደበት ሓደ ምግላጽ ረኺቡ እቲ ሐዋርያ ጴጥሮስ ኣቐዲሙ ዝነበሮ ኣረኣያ ኣዝዩ ጸቢብን ድሮትን እዩ ነይሩ እቲ ቃል እኮ ኩሉ ግዜ ኣብኡ እዩ ነይሩ ሐዋርያ ጴጥሮስ ግን በቲ ትክክለኛ መነጽር ክሪኦ ስለዘይከኣለ ጎይታ ናብ በሪኽ ወሲድዎ ሽዑ ኸዓ ሐዋርያ ጴጥሮስ ብንጹር ክሪኦ ይኽኢሉ እዚዩ እቲ ናይ ረኣያ ለውጢ ንብሎ ዘለና ኣነ ድማ ኣብዚ መስርሕ እዚ ምስ ኣተኹ ናይ ረኣያ ለውጢ ምስ ተመኰርኩ ኸኣየ ሕጂ ነዘን ዝህበኩም መሰረታት ኣጥቢቐ ክዛረበለን ክገልጸለን መጽየ ዘለኹ መሰረታት ክትብልዎን ትኽእሊኹም ንትንቢታውያን ቃል ኣምላኽ ኣሕሊፍና ንሪኤሎም ሕጋጋት እዮም በዚኦም ጌርና ኢና ኸዓ ነዚ መወዳእታ ዘመን ክንሪኦ እዚ ናይ ኦሜጋ ኣረኣእያ ንብሎ ብዛዕባ ዞም ሕጂ ዝህበኩም ርድኢታትን እምነታትን ፈጺሙ ዘይቅየርን ዘይነቐንቕን መትከል እዩ ዘለኒ ንድሕሪ ሕጂ ዝህቦም ኩሎም ቶም ዝሪኦም ነገራት በዞም ርድኢታትን እምነታትን ኣሕሊፈ ክሪኦም ክጅምር ስለዚ ሎሚ ጎይታ ከም ዝፈቐዶ ነቲ ዝበልኩኹም ርድኢታት እምነታት ሕጋታት መሰረታት ከካፍለኩም ነዚኦም ብምግላጽ ድማ ነቲ ሕጂ ዘለናዮ ግዜን ነቲ ሕጂ ከም ወለዶ መጠን ንኸዶ ዘለና ግዜን መሰረታዊ ነገር ከንጽፍ ኢና ጎይታ ተረዲእኒ 7 ርድኢታት ወይ ድማ እምነታት ክህበኩም ቅድሚኡ ግን ሓደ ነገር ክረጋግጸልኩም ይደሊ እግዚአብሔር ኣምላኽ ኪዳኑ ዝሕሉ ኣምላኽ እዩ ነዚ ኣብታ ዘኢዝራኤል ፓራዳይም ትብል መጽሓፍ እግዚአብሔር ኣምላኽ ኪዳኑ ዝሕሉ ኣምላኽ ምዃኑ ካብ ቃል ኣምላኽ ናምጸኹ ገሊጸ እግዚአብሔር ኣምላኽ ኪዳኑ ዝሕሉ ኣምላኽ እዩ ኩሉቲ እግዚአብሔር ኣምላኽ ኣብ ምድሪ ዝገበሮ ብመሰረት ቶም ዝኣትዎም ኪዳን ገይሩ እዩ ዝገብሮ ኩሉ ብዛዕባ ኪዳን እዩ ነይሩ ጎይታ ኢየሱስ እኳ ቅድሚታ ዝስቀለላ መዓልቲ ከምዚ ኢልዎም እዛ ጽዋ እዚኣ እቲ ምእንታኹም ብዝፈስስ ዘሎ ደመይ ተገብረ ሓድሽ ኪዳን እያ እዩ ኢልዎም እቲ ኪዳን ኣብ ደመይ እዩ ዘሎ እዩ ኢልዎም ስለዚ ኩሉ ከምቲ ኪዳን እዩ ዝኸይድ ነይሩ እቲ ኪዳን ከዓ ኣዝዩ ንጹር
بدقيق استزرزرن زتحتمن نيرو أبت مصحف بزعبا ناي أبراهام كيدان تزاريب نيره أبورت زفطرت مراف 12-13 إذا نسخة تريا زلخا كل مدري نأخن نزرأخن نزرألم كبكاي زبلو ناي مدري كيدان اللو عم مراف 15 دما زتكخ أتونن هل تحون بمنغو تي قررت حلفة يبلنا بعلو اجزابير أملاغ يحلفو بحتصر زبالة أنا مساقا كيدان أطلقو إذا كيدان زغا أب أموننتي استمركو سيو إيو إلوو مليسو دما أم مراف 10 كمو كيدان أتيليو قويتا يسوس أبزي مدري كولد كله قال بمجمرتا نبره اتقال دما أب أملاخ نبره اتقالون أملاخ نبره إزي بمجمرتا أب أملاخ نبره بقوقو خلو خنا كابتي زخنا زبال دما بزي بقو زخنا يلبون زبالون بمسرت توم زاتهم كيداناتيو بزعبا قدامي مبصا قويتا زنوغرون زؤوجون أستات 300 نصورات كيداناتن تنبيتاوين أواجاتنا له قويتا مزيو ننفسو كفاني وفتسيموهن كبلوكم زدلخا قويتا زتعسلو ويدما زتأراترلو كيدان ويتنبيتاوين كالات يلن اندحري لوا كقبرعيو ازي فاندامنتاليو مالت قدم زخونه نجر كنفطو زلنا نجريو بزعبا كيدان ابليسنا بستردانا يوم متن بو متنينا مس املاخ امنتايدو كم نبل نردا اتي ابز خيدان زلني حلفا ويدما حلف نجرسي انتايو إنا نبل نعي إزي آنيرا تعباي نجر نتبز كيدان زلني حلفا وهيون حلف نجر قدم حجي بزي نبرني برهانجري ايو أبز خيدان كغبرم زقباني حلافنتا تلو أزيو ما قدستي نزو ما قدست نجراتك متان مس إجزابير أملاخ أب حدا بوتا كخونن كساما معن كقبرو مالني سلازي إناقا نزوم مصحفتي نصعفهم زلنا سلازي كزابير أملاخ كيدانو زحلو أملاخيو نقولتي يابز مدري زقبرو كساعتي حدش سمين حدش مدرين زقبركوا بمسرة زخيدان زيو كقبرو زغا عبي مقلاتيو اندهر نزي أحيسكما نقولو خالق نجر كم مسرت كوننا ايو اجزابير أملاخ كابتي كقبره إيلو زعوجو خلو كيدان كابو وزعي كلا يقبرنيو كابتي كقبره إيلو كيدان زعتوخا نحنتوكا يسبرنيو إزيا اتحنتي كنحزاز لنا نتبيا اتخاليت نتبغا بزعبا محداسيا restoration جزيابير أملاخ ناي محداس أملاخيو God is a restorationist كلو تجزيابير أملاخ زقبرو نجر نحنا كنحلون كنعقون أي كألنان نعقون محلاو أبز قبرنا يوتعري فشلناينا حجدما نصوك حدسيو جنة إيدن عطفينا ياينا حجكن جنة إيدن كتحدسيا زي فلوت نجريو محداس جنة إيدن اتأزيو فلوت نجريو كتحدسيا
ካብዚ ዝሓለፈ ኸዓ እቲ ናይ እስራኤል ምሕዳስዩ መጽሓፍ ቅዱስ በዚ ንጹር ነገር ነጊርና እዩ ኣብ ኦሪት ዘዳግም ምዕራፍ 28 ፍቕዲ 64 ከምዚ ይብለና እግዚአብሔር ድማ ካብ ወሰን ምድሪ ክሳዕ ወሰን ምድሪ ናብ ኩሎም ህዝብታት ፋሕ ከብለካ እዩ ኣብኡ ድማ ንስኻን ኣቦታትካን ንዘይትፈልጥዎም ካልኦት ኣማልኽቲ ንዕንጨይትን ንእምንን ከተገልግል ኢኻ ኢሉዎም ነይሩ ደቂ እስራኤል ድማ ናብ ኩላ ምድሪ ተበቲኖም ንኻልኦት ዘይፈልጥዎም ኣማልኽቲ እውን ኣምሊኾም ድሓር ግን ኣብ ትንቢት ሕዝቅኤል ምዕራፍ 36 ከምዚ ይብለና ብንጹር ስለዚ እግዚአብሔር ኣምላኽ ከምዚ ይብላሎ ኢልካ ንቤት እስራኤል ንገሮም ኣቱም ቤት እስራኤል እዚ ምእንትቲ ኣብ ዘዝኣትኹሙ ህዝቢ ዘርከስኩሙ ቅዱስ ስመይ እምበር ምእንተኹም ኣይኮንኩን ዝገብሮ ዘለኹ ነቲ ኣብ ህዝብታት ዝረኸሰ ኣብ ማእከሎም ከዓ ዘርከስኩሞ ዓብይ ስመይ ክቅዱስ እየ ኣብ ቅድሚ ዕይንቶም ኣባኻትኩም ምስተቐደስኩ ከዓ እቶም ህዝብታት ኣነ እግዚአብሔር ምዃነይ ክፈልጡ እዮም ይብል እግዚአብሔር ኣምላኽ ካብ ህዝብታት ከምጻኩም ካብ ኩሉ ሃገራት ከዓ ከኣኻኽበኩም እየ ናብ ሃገርኩም እውን ክመልሰኩም እየ ጽሩይ ማይ ክነጽግልኩም እየ እሞ ክትጸርዩ ኢኹም ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽርሕኩም እየ ሓድሽ ልቢ ክህበኩም ሓድሽ መንፈስ ከዓ ከሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢ እውን ክህበኩም እየ ንመንፈሰይ ኣብ ውሽጥኹም ክሕድሮ ብትእዛዘይ ከመላልሰኩም ፍርደይ ክሕልወኩምን ከግብረኩም እየ ኣብታ ነቦታትኩም ዝሃብክዋ ሃገር ክትነብሩ ህዝቢ ከዓ ክትኮኑን ኢኹም ኣነ እውን ኣምላኽ ክኾነኩም እየ ይብለና ሕፅር ዝበለ ተበላሽኹም ኢኹም ኣነ ስለ ዝበልኩ ክገብሮ ከዓ ስለ ዝኾንኩ ግን ዝኾንኩም ኩኑ ኣነ ክሕድሰኩም እየ ምኽንያቱ ኣነ እሙን እየ ኣብ ውሽጢ ርኽሰት ከለኹም ካባይ ዓሊኹም እኳ ከለኹም ንቓለይ እሙን ስለ ዝኾንኩ ግን ክሕድሰኩም እየ እዩ ዝብሎም ዘሎ ትንቢት ኢኤል ምዕራፍ 2 ፍቕዲ 25 ድማ ከምዚ ይብለና ኣነ ኸዓ እቶም ኣንበጣን ኮብኮብታን ጎደብን ሓሰኻን ኣባኻትኩም ሰደድክዎ ዓብይ ሰራዊተይ ዝበልዕን ዓመታት ክኽሕሰኩም እየ ኢሉዎም ይብለና መብልዕ ክትበልዑ ክትጸግቡውን ኢኹም ነቲ ተኣምራት ዝገበረልኩም ስም እግዚአብሔር ኣምላኽኩም ድማ ክትመስግንዎ ኢኹም ህዝበይ እውን ንዘለዓለም ኣይሓንኽን ኣነ ኣብ ማእከል እስራኤል ከም ዘለኹ ኣነ ኸዓ እግዚአብሔር ኣምላኽኩም ከም ዝኾንኩ ብጀካይ ድማ ካልእ ከም ዘይልቦ ክትፈልጡ ኢኹም ህዝበይ እውን ንዘለዓለም ኣይሓንኽን እናበለ ድማ ይገልጾ ኣብ ትንቢት ሚልክያስ ምዕራፍ 4 እውን ከምዚ ይብለና እነሆ እቲ ዓባይን ተፍርህን መዓልቲ እግዚአብሔር ከይመጸት ነቢ ኤልያስ ክልእኸልኩም እየ ኣነ መጺኤ ንምድሪ ብዘጽንት መርገም ከይወቕዓስ ንሱ ልቢ ኣቦታት ናብ ደቂ ልቢ ደቂ ድማ ናብ ኣቦታቶም ክመልስ እዩ ኢሉዎም ይብለና ብናይ እንግሊሽ ትርጉም ድማ ንሱ ልቢ ኣቦታት ናብ ደቂ ልቢ ደቂ ድማ ናብ ኣቦታቶም ክሕድስ እዩ ይብለና ኣብ ወንጌል ማቴዎስ ምዕራፍ 17 ጌታ ኢየሱስ ኣብ ከረን ምልዋጥ ከሎ ከምዚ ይብለና ኣብ ቅድሚኦም ድማ ትርኢቱ ተለወጠ ገጹ
كم صحي يبره كدانون كم برهان صعدوه إنه غا موسين إليسن مسؤو ناتزاراربو ترايوهم كابس بلنا كرن ملوات مسوردو قويتا هنزيلوهم ود سب كاموتات كسعزتنس زيزريخمو نحدو كويتن قرو إلو أززم دك مزامورتو خا نمنتاي دا صحفتي قدم إلياس كمتسي قبا زبلو إلوم حتتو نسوخا مليسو بلوم بحكي قدم إلياسي متسي نخلو دما يغنع أنا جن أبلغكم اللخو إلياس قدم حجي متسيو كم زدليو قبر ومبر أي لليون نود سب دما كمو نساتهم حسر مكرا خصقوهم شو دك مزامرتو بسعبا يوحنس مطمق كم زبلهم أستوعلو يبلنا أبزي تغسزي نقولو يقنع زبلو بإنجليزينيا ترجم نقولو كحدسيو زبل ترجم يبو نقولو كحدسي ماتيو سلازي اتمنفسن حيلن إلياس بفولي مسمح الداس تتحاها زيو حدا تسفالو بزي قدم حجي أما جمرتا لبي أبوتاتنا بدكي لبي دك دما ناب أبوتاتهم كحدسيو زبل تسفا هيبونيرو شعوغن مليسو حدا أموداتا زمن كقدمتا عباين تفرحن معالتي جابير كيمتسات زخون محداس كمزلو تسفا توهبنا لنا كقدمتا عباين تفرحن معالتي جابير كيمتسات زخون محداس كمزلو تسفا توهبنا لنا ازي اتناي موداتا زمن محداسيو بخومو خاينا برئسة تأماننت قويتا نابتي نايك أدامي زمن زنبرة حواراويت بحبر سب كحدسنا مخانو نزارب لبي أبوتاتنا بدكي لبي دك أدما ناب أبوتاتهم كحدسيو كمتا أبك أدامي زمن زنبرة بيت لك كما بباريا حواراويت سخونت حانتي بيت كتول إياه نزي دقاقيمة كزاربولو صنحي ملأختات مالت إيميل دما بزحي سداد اللي نيرو حورات النبات اندامو ألوناندو سبل ملأختات متإني الشي اسكن زازربا نتنتنا إذن عسران حدا كفل زمن بيت غرسين سب زهبو تنتنان قويتا زهبو تنتنان كنريو نخيلنا كالأملاخ كمزي يبلنا كمزي يتبل أب كمزي عينة تكونت هاللخو تبل نسخاقن كمزي يخازل لغا إيو يدوو ننببو حبتا من فساسني حانتي زلاليا نقر كواي بلين بمبالكا حسورن زدنقصن نداين عورن عرقن مهانكا أيتفلتني خازل لخا يبلو حبتا من فساسني حانتي زلاليا نقر كواي بلين حوارات أيدلينانيم اتندليو نقر حيزنا لنا تبل انتقوناقن نسغا حسورن زدنقصن نداين عورن عرقن إخا يبلو نعي أي تقطعني إزي أم مسعف قدسو له نقريو قنقويتا كمزيلنا خلنا خقد فناديو عيفالون كمزيلنا خلنا يقد فنانيو كمزد عيلنا إنه عبدك بيت دويلة كوح بلالخو حدوكا دمسي سميعوس معصون تخفت اللي
ናብኡ ኸኣቱ ምስኡ ኸኣ ክድረሬ ንሱውን ምሳይ ይብለና በመለክዒ ናይታ ናይ ቀዳማይ ዘመን ዝነበረት ቤተ ክርስቲያን ገይሩ ክሕድሰና እዩ ሐዋርያትን ነቢያትን ክህልውን እዮም ስለምንታይ ምክንያቱ ጎይታ ከምዚ ዝብል ዘሎ ኣነ ኣብ ሓድነትን ሕብረትን ዘለዉ ሂደት ህዝቢየ ዝደሊ ኣነ ነቲ ሓቀኛ ፍልጠት ኣምላኽ ዝርድኡ ሂደት ህዝቢየ ዝደሊ ዘለኹ እኹላት ማለት ብሱላት ዝኾኑ ሂደት ህዝቢ ይደሊ ኣለኹ ናብ ልክዕ ምልኣት ብፅሕና ክርስቶስ ዝበፅሑ ሂደት ህዝቢ ይደሊ ኣለኹ ልክዕ ከምታ ኣብ ቀዳማይ ዘመን ዝነበረት ሐዋርያዊት ቤት ንዕኡ ዝመስል ሐዋርያዊ ኣገልግሎት ዝደሊ ዘለኹ እዚ ኸኣ መተን ሓደ ዘይጠራጠር ብዝመፀ ንፋስን ማዕበልን ዘይድፋእን ዘይምለስን ህዝቢ ንምፍራዩ እዩ ዝብል ዘሎ ኤፌሶን ምዕራፍ 4 ፍቕዲ 14 ከምኡ እዩ ዝብለና ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኒውነጆውን ድፋእን እንኽብከብን ቆልዑ ምእንቲ ከንከውንሲ ብፍቕሪ ንሓቂ ናሰዓብና ናብቲ ርእሲ ዝኾነ ክርስቶስ ንዕበ ይብለና ስለዚኦም እዞም ነገራት ዘድልዩና ስለዚ እግዚአብሔር ኣምላኽ ናይ ምሕዳስ ኣምላኽ እዩ ኪዳኑ ዝሕሉ ኣምላኽ እዩ እዘን ክልተ ዓበይቲ ነገራት ሓዝወን እተን 7 ሕጂ ዝነግረኩም ከዓ ምዘን ትሕዝወን ሓደ ነገር ክነግረኩም ዝደሊ ግን ኩሉቲ ኣነን ኤሜን ሰበይተይን ኣብዘን መጽሓፍቲ ንጽሕፎ ዝነበርና በቃ ብዛዕባ ኣረኣእያን ኣጠማምታን እዩ ፐርስፔክቲቭ ንኩሉ ነገራት ብኦም ጌርና ንሪእሎም መነጽሪና ንቕርብ ዘለና ንኩሉ ነገር ንሪእሉ መነጽር ንኩሉ ነዚ መወዳእታ ዘመን ንቃል ኣምላኽ ንጸሎት ንምድላው ምስ ኣምላኽ ንምስምማዕ ኣብ ሓደ መስመር ከዓ ንምዃን ነዚኦም ንሪእሎም መነጽሪና ንቕርብ ዘለና ብስም ጎይታ ኢየሱስ ከዓ እዚ ክነግረኩም ይደሊ ነዞም ኩሎም ንቕርቦም ዘለና ነገራት ብፍቓዱ ዝቕበሎም ዘበለ ናይ ኣረኣእያ ለውጢ ክረክብ እዩ እዚ ከዓ ናይ ብሓቂኡ ኣገዳሲ ንነገራት ናይ ግድን በቲ ጎይታ ዘርኤና ዘሎ ኣረኣእያን ኣጠማምታን ክንጥምቶም ክንጅምር ኣለና እዚ ከዓ በቲ ናይ ኦሜጋ ኣረኣእያ እዚ ከዓ እቲ ናይ ኤፌሶን ምዕራፍ 1 ካብ ፍቕዲ 17-18 ፐርስፔክቲቭ ወይ እውን ኣጠማምታ እዩ ከምዚ ይብለና ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም ይብለና ኣብዚ ንእሽተይ ትርጉም ክወስኽ እንታይ ዝብል ዘሎ ኣምላኽ ጎይታና ኢየሱስ ክርስቶስ ኣቦ ሓደ ሓድሽ ሞዴል ሓደ ሓድሽ ኣረኣእያ መንፈስ ጥበብን መንፈስ ምግላጽን ክህበኩም እዩ ዝብል ዘሎ ብዛዕባ ቃል ኣምላኽን ብዛዕባ እቲ መደብን ሓሳብን እግዚኣብሔር ኣምላኽ ሓደ ሓድሽ ኣረኣእያ ወይ ድማ ኣጠማምታ ክህበኩም እዩ ዝብለና ዘሎ እዚ ኣጠማምታ እዚ ካብቲ ዘይርአ ዓለም ካብ እግዚኣብሔር ኣምላኽ ዝመጸ መዛዘሚ ናይ ኩሉ ነገራት ዘርኢ ኣጠማምታ እዩ እዚ ከዓ እንድሕር ምድራዊ ኮይንካ ክትሪኦ ዘይትኽእል እዩ ናይ ግድን መንፈስ ናይቲ ዝነፍር ዘሎ ንስሪ ዘድልየና ልክዕ ከምቲ ጴጥሮስን ካልኦትን ዝተመከርዎ ዝተፈለየ ዓይነት ኣጠማምታ ዝተመከርሞ
እትዝተረፈ ህይወቶም መላእ ኩልንትኖም ዝተቀየሩ ማለት እዩ አምላክ ጌታና ኢየሱስ ክርስቶስ አቦ ክብሪ በፍልጠቱ መንፈስ ጥበብን መንፈስ ምግላጽን ምን ትገብኩም እሞ አይንቲ ልብኩም በሪሁ ተስፋ ጽውዑ እንታይ ምዃኑ ሀብቲ ርስቲ ክብሩ ኣብ ቅዱሳን ውን እንታይ ምዃኑ ክትፈልጡ ጽልለኹ አምላክ ንክርስቶስ ካሙታታ ተንስኡ ኣብ የማኑ ኣብ ሰማያት ምስ ተቀመጦ ኣብታ ትመጽእ ውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምሳርአሶ ነቲ ሕልፊ ዘለዎ ዓብ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ንብዘሎ ከዓ ኣብ ትሕቲ እጋሩ ኣግዝኦ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ንሳ ከዓ ስጋኡ ናይቲ ኩሉ ኣብ ኩሎም ዝመልእ ምልአቱ እያ ይብለና እንህበሉ እዚዩ እቲ ናይ ረኣያ ለውጢ እዚዩ እቲ ናይ ረኣያ ምቕያር መሰረታዊ ትምህርቲ ጎይታ ሕጂ ሓደ መነጽር ሂቡ ንነገራት ቅድሚ ሕጂ ሪናዮም ብዘይንፈልጥ መንገዲ ገርና ምእንቲ ክንርኢ ከኽእለና እዩ ስለዚ እዚ ሒዝና ናብቲ ቀዳማይ ርድኢት ወይ እምነት ክንከይድ እዚ ቁጽሪ ሓደ መሰረት እዩ መኖር ትርጉምን የሚያገኘው ባንተ ነው ጌታዬ ሕይወት ትርጉምን የሚያገኘው ባንተ ነው ጌታዬ የፍጥረት ወላጅ ያዋን ምንጭ ያኔ ስሰራ በእጅ ስታበጅ ምን ነበር ያሰብከው እንደሆነልህ ምሕረቴ እንዳከና never ያስብ እንደሆነልህ ምሕረቴ እንዳከና የፈጠረኝ ሰው ያረገኝ የልብን መሻት ስራ መኖር ለምድር የሰጠኝ እጅግ ነው
መሻት ስራ መኖርን ድረስብኝ መኖር ትርጉም የሚያገኘው በአንተ ነው በአንተ ነው ጌታዬ ሕይወት ትርጉም የሚያገኘው በአንተ ነው በአንተ ነው ጌታዬ የፍቅር ወዳጅ ሕያዋን ምንጭ ያኔ ስትሠራ በእጅ ስታበጅ ምን ነበር ያሰብከው እንደሆነልህ በሕይወቴ እንዳከናውንልህ ምን ነበር ያሰብከው እንደሆነልህ በሕይወቴ ልትፈጥረኝ ያንደራደረክ ምን ነበር የታየ እንዳረግ በልብ በነፍስ እኔን ልታኖረኝ ስትነሳ ልትፈጥረኝ ያንደራደረክ መኖር ትርጉም የሚያገኘው በአንተ ነው በአንተ ነው ጌታዬ ሕይወት ትርጉም የሚያገኘው በአንተ ነው በአንተ ነው ጌታዬ የምሕረት ወላጅ የሕያዋን ምንጭ ያኔ እኔን ስትሠራ በእጅህ ስታበጅ ምን ነበር ያሰብከው እንሆንልህ በሕይወቴ እንዳከናውንልህ ምን ነበር የታየ ስንሆንልህ በሕይወቴ እንዳከናውንልህ እነዚህ የምኖርባት
ፈቃድህን አድርጌ አስከብሬክ በምድር ላይ ልለፍ ኑሮ ያልከውን ኑሮ ኖሬበት ልለፍ እንጂ ከቶ አይለቅም መኖር ትርጉምን የሚያገኘው ባንተ ነው ጌታዬ ትርጉምን የሚያገኘው ባንተ ነው ጌታዬ መኖር ትርጉምን የሚያገኘው ባንተ ነው ጌታዬ መኖር ትርጉምን የሚያገኘው ባንተ ነው ጌታዬ የፍጥረት ወላጅ የሕያዋን ምንጭ ያኔን ስትሠራ በእጅህ ስታበጅ ምን ነበር ያሰብከው እንደሆነልህ በሕይወቴ እንዳከና